سلام تخطاتلتي مدب يوتيوب شانل سينما سمرم نايلو معلت مدباتنا جميرنا لنا مكتتالكم بخبر نقدم ناي عامة سبورت كلتشحن عسد عطين كلتشحن إسران قطمات كعس أغري بريمير ليج عاد إنجليز كابكال وان بفليز بلا ملك عيوك قرب إذا زغنو الدماء بتنقص عسس إليس تحقز داننوتن أكار نايزود در كخونيم لعلمان مسارات جن أنستعرخ نايتهم كاب استفلا لجانتات عالمنا نا بريمير ليج عزوم دلو فلوتاتن هوباتن بمحاننيم بحافشاك رأيان كل وازن دك نستيو أبز تفلا لعيوتات زنات فخوينن أب سرحات دما بزبركتو فلوتاتن قالن أب جروز بهال سبورت زنات فانكوخنا حدن موريليستن كالن بمحانن دما أقلبو بزحات أفكارت سبورت كسحبا أخيلوان علم إزوم ناف كلابات مانشستر سيتي أرسنال أستون فيلا ليفربول برايتون توتنهام مانشستر يونايتدن بورنماوزن إيفرتون كالوتن نايز قطماتن تتصاوتي نتن نابزي حدشتي كلاباتهم حزومن متسم زلو أنستومن أعرضومن كيدقفهم بتحدوغن دما أب كل هيوت مسجدلن قونن كخونايم زدليون أمبا أركز كابتن بريمير ليج متسين زلو أجنكا مس أمتن فليز بلا الرأي زلون حدا دك هيوان كنتاكس كنفتنم ريا هايس مس حدش نايكن في تسعوتاي مانشستر يونايتد دانيال جيمس كأن مخلطة عامتات يعتلاليم ريا مهمر ناي سنة أرض يام ود عسران حدن عامت دانيال جيمس أبزو وانزي مستات تولادت ويلس أو فقريو زركب جيمس أبز حد روان رياك الكيدان كأسر الله محانيهم عارقتو زغلتم دانييلا ماتشادو سيتي ناي قدم تصاوتاي جوفنتوس نبرمو أبزو وانزغن مس مانشستر سيتي تتصمبيرو زولو جاو كانسيلو يام أممرح حيوتن مسؤوز تحازن تنقط محانا زنقرلا دانييلا نسات تقملو زبله مربب حبريتاتات كم تويتر زا أمسله ناي قزار رسا دقفتن سعبتن مزرقحن رأيو لين زيت فوتوسب محانا يزيقلس اللام بز مداي بزح بزعبا زحالفة كونتات نابران زفلت نقريلن زخون خوينوغن ازوم كلتا سب حرار كانسيلو اب انتر ميلان زنبرو لغزيهم تجاناني ميبحال ماريا سانشيز تشيكس نايتي بلا احكام مدريد مس ارسنال زركب دانيس هيبالوس يم إذا أموال هتساناتني هاجرا ممهر من بارا زقلت ألاقوال 24 غرزو نزا حسبوتو تلمتات أم تكبار أزيا غلطفت مقانا يزحبر اللام تمهرتا بلست من بارا زقلت ألا ماريا سانشيز أب سيفيات بهالكوشتات وليدم بزح فقر خمزي تأمنو لزقلت ألا ماريا سانشيز أب زقوان زقن دحري مس داني سيبالوس من للايا كساب حجي فوتصم بفقرو تلولو زلا خوينا نرخبام ليزا نحدش أبال إيفرتون أندري غومز أركيام إذا بورتغالويت موديليست خال إسرحة دما حاكيم سني مالت دينتيست مخاناي زيقل سلام كامس أندري غومز ترحب آتحيزا دما فتصم حوستن سحاقيتنيام بازد مايو أب كتالي سحبت زبال فقري أندري غومز آتيو إنا تبالو يزي سحاقلوم لاورا هيلفن بعد الكيران نايتي بعشرة شمونتي مليون باوند برايتن زعدقوتو لياندرو توروسارديام إذا قبل السبعة فولي إمنة كبرة زلوا عد حد قلعة خوينا مزي بيلجيماو تسعوتاي حلف زبالة فقر خمزة لوايم قربتهم زردو بزيكازي لاورا هيلفن سبعة نا بريمير ليج كساقاقر عابي غوزغاز كم زكايدت يوزيق لسلام ليتنانت كولونيل كينيث جورج أشتون منيو أب تاريخ دكسب نمجمرتا زتسنة ودب سبورتاو نتفتات اتي أب تنتاويت غريخ أب بشوعة 176 قدم لدى تقرصة جميرو كساب 393 دحر لدى تقرصة زتخايلة زفلت وددرات أولمبيك محانيو تاريخ زنتصر
በዚ መለክዒ ክርአ እንከሎ ስፖርት መዓዝ ጀሚሩ ዝብል ሕቶውን ብንጹር ዝጥቀስ ዓመት ወይ ክፍለ ዘመን ኣይርከቡን እዮም ይኹን እምበር ልዕሊ 15,000 ዓመታት ዘለዎም ናይ ኣኻውሕ ቅርጽታትን ካልኦት ኣሰራትን ደቂ ሰብ ካብ ነዊሕ እዋን ስፖርት የዘውትሩ ምንባሮም ዘመልክት እዮም ነዚ ሓቂ ዘረጋግጽ እንተለውን እቶም ናይ ዓለምና ጥንታውያን ናይ ታሪኽ ስልጣኔታት ከም ሶማራውያን ሮማውያን ግብፃውያን ኦማናውያን ወዘተ ብዙሕ ዓይነታት ስፖርት ከም ቅልስን ጉስጥን ዝላን ጉያን ምሕምባስን ምጭማትን ካልእን ቅድመ ታሪኻዊ ቅርስታት ገዲፎም ከም ዝሓልፉውን ኣብ ታሪኽ ተመዝጊቡ ንረኽቦም ክቡራት ተኸታተልቲ ሲናማ ሰመረም እምበኣርከስ ንሎሚ ብዛዕባ ኣመጻጽኣ ስፖርት ዘይኮና ቀንዲ ናብ ሓደ ዓብዪ ኣበርክቶ ኣብ ስፖርት ዝገብረ ውልቆ ሰብ ኢና ክነተኩር ሰናይ ጸንሖት ጥንታዊት ግብፂ ዝተፈላለየ ናይ ኣትሌቲክስ ውድድራትን ብኩዕሶ ዝፅወት በብዓይነቱ ፀወታን ካብ 2500 ቅድሚ ልደተ ክርስቶስ ጀሚሩ ይካየዱ ምንባሮም ዘረዱ ኣሰራት ብዙሓት እዮም ስፖርት ብኸመይን ኣበይን እዋንን ከም ዝፈለመ ክኢላታት ጥንታዊ ታሪኽ ዝሰማምዕሉ ርጉፅ ሓበሬታ የለን ስፖርታዊ ምንቅስቓስ ምስ ወተሃደራዊ ታዕሊምታ ኣሳሲሩ ከም ዝተበገሰን ውድድር ስፖርት ድማ ናይ ወተሃደራት ብቕዓትን ቁርብነትን ንምልላይ መልክዕ ከም ዝሓዘን እዩ ዝግመት ብጋንታ ወይ ብጉጅለ ዝካየድ ስፖርት ነቲ ውግእ ዝጠልቦ ሓበራዊ ስርሒታት ንምግጣም ብዝተኻየደ ውዳቤታት መልክዑ ሒዙ እናተባህለ ይዝንቶ እዩ ስፖርት ናይ ገዛ ርእሱ ዝመሓደረሉ ሕጊ ኣለዎም ዝኾነ ዓይነት ጋንታ ትኹን ተፃዋታይ ወላውን ደገፍቲ ድማ በዚ ሕጊ ተቐይዶምን ነዚ ሕጊ ተማእዚዞም ክኸዱ ይግደዱ ካብዚ ሕጊ ወፃኢ ዝፍጸም ዝኾነ ይኹን ንጥፈት ድማ ብኣካየድቲ ናይቲ ውድድር ስጉምቲ ይውሰደሉ ኣብ ዝበዝሐ ዓይነት ስፖርት እንሪኦም ክልተ ኣጠንቀቕቲ ኣገደትን ዝበሃሉ ኣገደስቲ ሕብርታት ኣለዉ እዞም ክልተ ሕብርታት እምበኣር መን ይምሂዝዎም ወይ ድማ ኣብ ኩሉ ዓውድታት ስፖርት ዝዓበየ ተራ ክፃወቱ ዘኽኣሎም መን እዩን ዝብል ሕቶ ክንምልስ ክንፍትን ኢና ኣብ ፀወታ ኩዕሶ እግሪ ብዝለዓለ እንጥቀመሎም ብጫን ቀይሕን ካርድታት ክንዝክር ብዘይካቲ ግዳይ ዝኸውን ሰብ መንኮኒ ኣብ ረብሓ ኣውዒልዎን ኢሉ ዝዝክር ሰብ ዘሎ ኮይኑ ኣይስማዓናን እቲ ምኽንያቱ ኣብ ህላውነት ጥሙሕ ፍቕሪ ናይ ስፖርት እንተለኻ ኣብ ውሽጢ ናይቲ ፀወታ ስለ እትጥሕል እዩ እምበኣርከስ ብመሰረት ዊኪፔድያን ኢንሳይክሎፔድያን ገንፂልና ምስሊ ንውከስ ብቐዳምነት ብዛዕባ ዘን ክልተ ካርድታት ተጠቒሱ ንረኽቦ ሌተናል ኮሎኔል ኬነዝ ጆርጅ እዩ ግን ከእዚ ናይ ሌተናል ማዕርግ ዘለዎ መን እዩ ኢልካ ክትሓትት እውን ግድነት እዩ ሌተናል ኮሎኔል ኬነዝ መስከረም 1915 ኣብ ኮልቸስተር ትበሃል ንእሽቶ ቁሸት ናይ ዓባይ ብሪጣንያ ተወሊዱ ኣብ ስፖርት ዝነበሮ ተገዳስነት ኣዝዩ ዕዙዝ ምንባሩ ድማ 1936 ወዲ 16 ዓመት እንከሎ እዩ ናይ መባእታዊ ትምህርቲ ዕድል ናይ ምንዳይ ኩዕሶ እግሪ ኣጓኒፍዎም ኬነዝ ኣብ ዓመተ ስፖርት 1949 ከምኡውን 1950 ናይ ቀዳማይ ዲቪዥን ጋንታታት ናይ ኣህጉሩ ማለት ዓዲ እንግሊዝ ኣብ ፈለማ ከም ናይ መስመር ቀፂሉ ድማ ከም ማእከላይ ዳኛ ኮይኑ ክዓይ ባይታ ረኸበ ካልኣይ ኩናት ዓለም ብምርካብ ድማ ኬነዝ ከም ኩሉ ወዲ ዜጋ ሃገራዊ ግቡእ ንምፍጻም ኣብ ሓይሊ ኣየር ክምደብ ጠለብ ኣቕረበ ብሰንኪ ኣብ ዓንካሪቱ ኣብቲ ግዜ ዝነበሮ ማህረምቲ ግን ኣባል ሓይሊ ኣየር ክኸውን ዝነበረ ባህጊ ክሰምረሉ ኣይከኣለን ይኹን እምበር ኣብቲ ጽዑጽዑ ኩናት ንወላዲት ሃገሩ ዝከኣሎ ከበርክት ብግዲ ብምንባሩ ኣብ ኣሃዱ ከቢድ ብረት ተመዲቡ ክሳብ ምዝዛም ካልኣይ ኩናት ዓለም ካብኡ ዘሕተት ዘበለ ኣማሊኡ ኣብ ኩናት ጃፓንን ሲንጋፖርን ብዘርኣዮ ክምህ ዘይብል ተወፋይነት ድማ ናይ ሌተናል ኮሎኔል ማዕርግ ተዋህቦም በዚ ድማ ካብ ሙዱብ ሰራዊት ተፋንዩ ኬነዝ ኣሽቶን ኣብ 1946 ካብ ሰራዊት ድሕሪ ምፍናው ጎኑ ጎኑ ናይ መምህርና ስርሑ ብቐጥታ ናብቲ ዝፈትዎ ናይ ዳንነት ስራሕ ተጸሚዱ ኣብቲ ዓመት ድማ ኬነዝ ናይ ፈለማ ነቲ ደያኑ ክሳብ ሎሚ ዝጥቀምሉ ዘለዉ ጸሊም ጻዕዳን ክዳን ለቢሱ ፀወታ ዝመርሕ ዳኛ ክኸውን በቂዑ ታሪኽ ከም ዝገልጾ ደያኑ ኣብ ልዕሊ ኳሌታ ወይ እጅገ ዘለዎ ካምቻ ብጸምሪ ዝተሰርሐ ልስሉስን ሕብራውን ጃኬት ኣብ ብርኮም ዝበፅሕ ስረን ወዲዮም እዮም ፀወታ ይዳንዩ ምንባሮም ዝውፅወ ኬነዝ ኣሽቶን ግን ኣብ ሰራዊት ዝነበረሉ ግዜ ብዙሕ ኣተኩሮ ብምውሳድዩ ነቲ ክዳን ሚሂዙ ካብ ግዜ ናብ ግዜ ድማ ኬነዝ ኣብ ፀወታታት ኩዕሶ እግሪ ብዝገበሮ ኣበርክቶ ስሙ ብዓውታ ክጽዋዕ ጀመረ
ኣብ ዝቐጸለ ዓመት ማለት ኣብ 1974 ሌተናል ኮሎኔል ኬንዝ ናይ መስመር ዳያኑ ኣብ ዝሕዝዎ ባንዴራ ዘገልግል ውሱን ሕብሪ መሃዘም ቅድሚ እዚ ግዜ ናይ መስመር ዳያኑ ዝሕዝዎ ዝነበሩ ናይ ዝተፈላለየ መሳርሒታት ስፖርት ሕብሪ ናይታ ነቲ ግጥም እተእንግድ ጋንታ ዝውክል ክኸውን ብልምዲ ዝውሰን ነይሩ። ሌተናል ኮሎኔል ኬንዝ ኣሽቶን ሓደ እዋን ጾታ ኣብ ዝዳነየሉ ዝነበረ ግዜ ብርቱዕ ግመ ነበረ እሞ ንሕብሪ ባንዴራ ናይ መስመር ዳያኑ ክርእይዎ ኣጸጊሙ ዓለም ጸወታ ድሕሪ ምፍጻሙ ድማ ብቕጽበት ብጫን ቀይሕን ሕብርታት ብምዕዳግ ንኽልቲኡ ሕብርታት ኣዋሂዱ ብግዜ ሕማቕ ኩነታት ኣየር ክረአ ከም ዝኽእል ገይሩ ሰኒዕዎም። ብዘይካዚ በዚ ተተባቢዑ ቀዋሚ ሕብሪ ባንዴራውን ክተኣታተው ክኢሉ እዩ። ሌተናንት ኮሎኔል ኬንዝ በቲ እዋን ኣብ ጸወታታት ኩዕሶ እግሪ ዝገበሩ ኣበርክቶ ኣብ ምንዳይ ብዘንጸባርቆ ዝነበረ ትብዓትን ቺለ ዘእንግደቶ ዋንጫ ዓለም 1962 ክዳኒ ዕድመ ቀረበሉ። ንመኽፈቲ ጸወታታት ኣንጋሪት ሃገረ ቺለን ስዊዘርላንድን ብውሕልነት ምስ ዳነዮ ድማ ብሉጽ ዳኛ ምዃኑ ኣመስከረም። ኣብ ፍጻሜ ዋንጫ ዓለም 1962 ናይ ዝበጽሓ ሃገራውያን ጋንታታት ቺለን ኢጣልያን ብሰንክቲ ኢጣልያውያን ጋዜጠኛታት ንደቂ ህዋን ቺለ ዘቋናጽል ጽሑፋት ምሕንጣጦም ኣብ ክርፍስ ምንባሮም ድማ ኣጋውና ናይቲ ግጥም ብኣግኡ ዝተረድኦ ፊፋ ነቲ ጸወታ ክዳኒ ተመዚዙ ዝነበረ ዳኛ ብሌተናንት ኮሎኔል ኬንዝ ክቕይሮ ተገዲዱ። ኣብቲ ግጥም ኬንዝ ኣሽቶን ክልተ ተጻወትቲ ሃገራዊት ጋንታ ኢጣልያ ብቐይሕ ከባረር እንከሎ ብዘይንሕስያን ነግፈረግን ድማ ንኽልቲአን ጋንታታት ዝግባእ ውሳነ ካብ ምሃብ ኣይረሓርሓረን። ጸወታ ከቋርጽ ዝኽእለሉ ብዙሓት ፍጻሜታት እኳ እንተነበሩ ኬንዝ ኣሽቶን ግን ንዝነበረ ግርጭታት ብገጉቡእ ብምሃብዩ ኣህዲእዎም ኣይጸንሐን ድማ ንቐይሕን ብጫን ካርድታት ኣብ መዓላ ከውዕሎ ተረኣየ። ኩዕሶ ቀላይ ማለት ዋተርፑል እንታይ እዩ? ንሎም ምንባር ብዛዕባ ኩዕሶ ቀላይ ገለ ክንብለኩም ኢና። ኩዕሶ ቀላይ ኣብ ዓዲ እንግሊዝ ብ1870 ከም ዝጀመረ እዩ ዝግለጽ። እዚ ዓይነት ስፖርት ኣብ ሃገርና ሓደ ካብቶም ከም ጸወታ ኩዕሶ እግሪ ኮይኑ ኣብ ሓደ ድሩት መሐንበስ ቦታ ዝካየድን እታ ኩዕሶ ድማ ኣብ ክንዲ ብእግሪ ብኢድ ብኣካላዊ ምንቅስቓስን ተሓጊዝካ እናተቐባበልካ ትጻወቶ እዩ። ኣቐዲሙ እዚ ጸወታ እዚ ካብ ዝነበሩ ዓይነታት ስፖርት ከም ሓደገኛ ይውሰድ ነበረ። ቀንዲ ምኽንያት ከዓ ነቲ ኩዕሶ ሒዙ ዘሎ ደፊእካ ወይ ሓንኩልካ ኣብ ትሕቲ ማይ ብምጥላቕ ኩዕሶ ንኽገድፋ ምግባር ልሙድ ተሪኦ ምንባር እዩ። ምምሕያሽ ሕግታት ነቲ ሓደገኛታት ዝኾኑ ተግባራት ዝስርዝ ይኹን እምበር ሕጂ እውን እቲ ጸወታ ነቶም ኣካላዊ ብቕዓትን ሓይልን ጥራሕ ዘለዎም ከም ኣድማዒ ክውሰድ ይከኣል። መጻወቲ እቲ ሜዳ ኣብ ሓደ ንመሐንበሲ ኢሉ ዝተዳለወ 20 ክሳብ 30 ሜትሮ ዝንውሓቱ 8 ክሳብ 20 ሜትሮ ዝስፍሓቱ ቦታ ባስካ ይካየድ። ኣብ ነፍሲ ወከፍ ናይ ክልተ ጫፋት ከም ናይ ኩዕሶ እግሪ ሰኪዐት ማዕጾ ክህልዎ እንከሎም እቲ ማዕጾ ኣብ መንጎ ክልተ ዕኑድ ብላዕሊ ብሓደ ገመድ ዝተረኸቡ ይዝርጋሕ። ኣብ መንጎቶም ክልተ ዕኑድ ፓሎታት ናይ ከባቢ 3 ሜትሮ ፍልሊ ክህልዎ እንከሎ እቲ ንኽልቲኡ ፓሎታት ዘራኽብ ገመድ ድማ 0.9 ሜትሮ ካብ ጽፍሒ ማይ ይልዕል። ኩዕሶ ዝተነፍሐት ክባዊት ብቆርበት ዝተሸፈነት ፍሕኛ ኮይና ዙርያ ድማ ክሳብ 0.25 ሜትሮ ይኸውን። ኣብ መንጎ ነፍሲ ወከፍ ክሳብ 7 ኣባላት ዘለዎን ክልተ ጋንታታት ይጽወት። ኣባላት ናይ ሓንቲ ጋንታ ድማ 3 ንቕድሚት፣ ሓደ ማእከል፣ ክልተ ድሕሪት ከምኡውን ሓደ ሓላዊ ቦታ ዝጥርንፍ እዩ። እቲ ሓላዊ ማዕጾ ክሳብ 1.25 ሜትሮ ወጻኢ መስመር ሰኪዐት ይከላኸል። ዝተረፉ ተጻወቱ ድማ ኣብ ኩሉ ክንቀሳቐሱ ይኽእሉ። ኣብ ጸወታ ምስ ንሰግር ነፍሲ ወከፍ ተጻዋታይ ሸቶ ንኸይምዝገቦ ይከላኸል። ኣብ ምጅማር ናይቲ ግጥም ጋንታታት ኣብ ከባቢ ናይ ዝምልከታ ማዕጾ ሰኪዐት ትደግም። እቲ ዳኛ ኩዕሶ ኣብ ማእከል ናይቲ ሜዳ ብምስንዳው ንኽፍልሙ መምርሒ የመሓላልፍ። ኣብቲ ጸወታ ተጸሚደን ዘለዋ ጋንታታት ድማ ናብ ኩዕሶ እትርከቦ ሸነኽ ብምሕንባስ ኩዕሶ ንምቁጽጻር ኮዘይዘይ ይብሉ።
حلاو معصو مالت حلاو ولدات نتا قعصو بخلطة إيدو كحزا كفقدلهم كلهم ካልኦት ተጻወትትን ሓደ ኢጥራይ ኣብ ሓደ ግዜ ክትቆሙ ይኽእሉም ግን ከኣ ተንሳፊፍካ ንኽትከይድ ክትህረም ክትሓልፍ ብዝኾነ ኣገባቢ ይከኣል እቲ ዕላማ ድማ ተቐቢልካ ዲ ወይ ሰብ ብምስንዳው ኣብቲ ኣንጻር ዘሎ ሰኪዔት ንኽትሃርም እዩ ዝተመዝገበት ሸቶ ሓደ ነጥቢ ይህልዋ እቲ ዝካየድ ጸወታታት 4 ክፋላት ማለት ሴታት ክህልዎን ከሎ ደቂ ተባዕትዮ ኣብ ነፍሲ ወከፍ ጸወታ 7 ደቂቕ ይሽፍኑ ኣብ ናይ ደቂ ኣንስትዮ ድማ ሓንቲ ሴት 6 ደቂቕ ግዜ ኣለዋ ኣብ መንጎ ውድድር ድማ ምዱብ ዕረፍቲ ይወሃብ ብድምር ውፅኢት ድማ ዕውት ጋንታ ትፍለጥ ሕግታት ናይ ጸወታ ክረአን ከሎ መሕንኳል ምህራምን ምትህልላኽን ብኽልተ ኢድካ መሓዝን ተጻዋታይ ኣይፍቀዶን ኩዕሶ ብሓደ ኢድካ ሒዝካ ኣብ ቁፅፅር ንምእታው ነቲ ሒዝዋ ዘሎ ከዓ ካብ ኣገባብ ከይወፀኻ ደፊእካ ድዩ ኣታሊልካ ኩዕሶ ኣብ ትሕቲ ቁፅፅርካ ምእታው ግን ቅቡል እዩ ዘየድሊ ጎነፅ ኣንጻርካ ንዝኾነ ኣብ ትሕቲ ማይ ክትጸንሕ ምግዳድ ኣብ ትሕቲ ጽፍሒ ማይ ከሎ ናይ ምትንኻል ብእግርኻ ረጊጽካ ደው ናይ ምባል ወይ ድማ ናይ ጎኒ መከላኸሊ ሒዝካ ኩዕሶ መሓዝ ወይ ክትምንጥል ምፍታን ኩሎም ክሳብ ከቢድ መቕጻዕቲ ዘውስዱ እዮም ዕብይ ዝበለ ጌጋ ኣብ ዝፍጽመሉ እቲ ተጻዋታይ ብዘይ መተካእታይ ይስጎግ እታ ኩዕሶ በተም ዘጥቅዑ ዘለዉ ንሰኪዐት ሓሊፋን ተወፅያ እቲ ሓላው ማዕጾ ካብ መስመር ከይወፀ ነፃ ንኽስንዱ ድማ ዕድል ይወሃቦም ተኸታተልቲ መደብ ዩቲዩብ ቻነል ሲነማ ሰመረም ናይ ሎም መደባትና ኣብዚ ወዲና ኣለና ጽባሕ ብኻልእ መደብ ይረኽበና ሰሰናዩ